ጉዳይ ኣብ ዓለም ልዕሊ ኩሉ እምነት ክህልወካ ኣለዎ። ዓለምና ብዘይ እምነት ኮንቲ እያ። ኣቦይ ንውሕ ዓመታት ምሽ ኣብ ስደት ነርካ እንታይ ኣፍሪኻ? ዋ ብዙሕ ኣሕዋተ ይዕብየ። ምስ ሓቡኻ ኮይና ከዓ ነዚ ገዛ ገዚእናዮ። ሓቡኻ ሙሉእ መዋእሉ ኣብ ስደት ከፊት እዩ። ንዓኻ እውን ይዕብካ እዩ። እዚ ኩሉ ሰብ ዝፈልጦ ታሪክ ብጥቕላላ ክረአ ከሎ ግን እዚ ገዛ ሙሉእ ካብ ሙሉእ ናይ ሓወ ቦካ እዩ። ሓወ ቦይን ባባ ብፅቡቅ ልዕልዎ ይፈልጥ። እንታይ ስለ ዝኾነ ከመይ ጠልመኒ? ንስኺ ደኣ መሸረተይ ታይ መዓስ ኮይንኪ? ሙሉእ ውክልና ስጣን ትበድፈለይ። እስኻ ድማ ናብ ውላድካ ትመላለስ። ቅድሚ ግን ሓደ ቆልዓ ትወልድለየለ። Thank you.